በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘወርሃ ሐምለ 17 ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝክረ ናይ ጻድቅ ለዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ነቢ ቅዱስ ዮናስን ናብ ናይ አዴና ቅድስቲ አውፎምያን ዓመታዊ ናይ ዕረፍቲ በዓል ብሰላም ኣብፅሐና ኣብፅሐኩም አሜን። ዕለት 17 ሐምለ ቅዱስ ዮናስ ነቢ ኣብ ናይ ቤተ ክርስቲያን ኣስተምህሮ ካብ 12 ደቂቀ ነቢያት ሓደ ዝኾነ ቅዱስ ዮናስ ቅድሚ 800 ዓመታት ካብ ልደተ ክርስቶስ ከም ዝነበረ ይእመን። ሊቃውንቲ ከም ዘመሃሩና ድማ ኣዲኡ ንቅዱስ ኤልያስ ዝመገበቶ ናይ ሰራፕታ መበለት እያ። ቅዱስ ዮናስ ገና ህፃን ከሎ ኣብ ምድሪ እስራኤል ዝናብ ን3 መዓልትን 6 ወርሕን ተኸልኪሉ ነበረ እሞ ነዚ ዝገበረ ሕያዋይ ነቢ ኤልያስ ድማ ንኣምልኮተ እግዚአብሔር ቅኒ እዩ። ኣብቲ ወቅቲ ኤልያስ ኣብ ሰራፕታ ከሎ ህፃን ዮናስ ሓሚሙ ሞተ። ወዳ ዝሞታ መበለት ድማ ንኤልያስ ለመነቶ። ኤልያስ ድማ ናብ ፈጣሪኡ ማሊዱ ለሚኑ ንህፃን ዮናስ ካብ ሞት ኣተንስኦ። ቁሩብ ምስ ጎበዘ ድማ ምስ ኣዕርኽቱ ምስ ነቢያት ኣብ ድዩንን ኤልያስን ኮይኖም ንዓቢ ነቢ ኤልያስ ተኸተልዎ እሞ ኤልያስ ድሕሪ ምዕራጉ ኩሎም ናብ ዝተውሃቦም ኣገልግሎት ተዋፈሩ። ንቅዱስ ዮናስ እግዚአብሔር ናብ ነነዌ ኬድካ ንስሓ ስበኽ በለ እሞ ዮናስ ግን ናይ ፈጣሪኡ መሓርነት መሓሪ ምዃኑ ጠንቂቑ ስለ ዝፈልጥ ኣይከይድን በለ። ተመልከቱ ናይ ለዋህነት ብዙሓት እዩ እምበር ካልእ ኣይኮነን። እግዚአብሔር እንዳደጋገመ ምእንቲ ክኸይድ እንተነገሮ ነቢ ቅዱስ ዮናስ ግን ከምዚ ኢሉ ዝደጋግመለይ ኣብ ቅድሚኡ ስለ ዝተቐመጥኩ እዩ ምሽ ኢሉ ክኹብልል ኢሉ ተበገሰ። ነገር ግን ኣይቀንዖን። ብሰንኩ ምኽንያት ማዕበል ተለዓለ። እቶም ህዝቢ ድማ ክውድኡ ቀረቡ። ካብ ድቃሱ ዝነቕሐ ዮናስ ነቶም ኣብ መርከብ ዘለዉ ኣህዛብ ኣምልኮተ እግዚአብሔር ሰበኸሎም። ብናቱ ፍቓድ ሐምለ 15 ናብ ባሕሪ ወርወርዎ። ዓሳ ነባሪ ድማ ተቐበሎ እሞ ኣብ ውሽጢ ግዙፍ ዓሳ ብዘይድቃስ ብጾምን ብጸሎትን ብምስጋናን ን3 መዓልታት ተቐመጠ። ሙስና ከይረኸቦ ድማ በዛ ዕለት ዓሳ ነባሪ ኣብ ፀግዒ ነነዌ ተፍኦ። ቅዱስ ዮናስ እግዚአብሔር ከም ዝኣዘዞ እስከ 3 ዕለት ትትገፈእታ ነነዌ ዓባይ ሃገር ስጋብ 3 መዓልቲ ነነዌ ክትግምጠል እያ። ዮናስ ምዕራፍ 3 ፍቕዲ 4 ንሪኦ ኢሉ ኣስሚዑ ሰበኸ። ህዝበ ነነዌ ድማ ብስብከት ናይ ቅዱስ ዮናስ ኣሚኖም ንስሓ ኣትዮም ደሓኑ። በዚ ከዓ ጎይታናን ኢየሱስ ክርስቶስ ኣብ ወንጌል ኣመስጊንዎም እዩ። ቅዱስ ዮናስ ምኩብላሉ ኣብ ሓድስ ኪዳን ንዝግበር ምስጢረ ትንሣኤ ጥላ ወይ ከዓ ምሳሌ እዩ እሞ ይድነቕ እዩ። ማቴዎስ ምዕራፍ 12 ፍቕዲ 38 ንምልከት። እዚ ነቢ ድማ ኣብ ዝተረፈ ህይወቱ ንህዝቢ እንዳመሃረ ንፈጣሪኡ እንዳገልገለ ብጽቡቕ ሽምግልና ዓረፈ። በረኻትን ረድኤትን ናይ ቅዱስ ነቢ ዮናስ ምስ ኩላትና ይኹን አሜን። ቅድስቲ አውፎምያ ሰማዕት። እዛ ኣዴና ቅድስቲ አውፎምያ ስማ አፎምያ ኣይኮነን። ቢጌጋ ኣብ ማእከል ዝኣተወት ከይመስለኩም። እስመ ከመዝ ስማ ከምኡ ኢሉ ዝጽዋዕ ኣብ 300 ክፍለ ዘመን ካብ ዝነበሩ መንእሰያት ክርስቲያን ሓንቲ እያ። ገና ካብ ንእስነታ ልባ ብናይ ክርስቶስ ፍቕሪ ዝተነድፈ ነበረት። በዚ ምኽንያት ንነፍሳ ብጾምን ብጸሎትን ወሲና ትነብር ነበረት። ዕድማኣ ገና ኣብ 20ታት እኳ እንተነበረ ብመንኖ ጥሪት ምንባር ምርጫ ነበረ። ሊቃውንቲ ኣበው ኣብ ልዕሊ ሰማዕታት ደሪቦም ጻድቃን አውፎምያ እንዳበሉ እውን ይጽውዕዋ እዮም። ሓንቲ መዓልቲ ግን ኣብ መንገዲ ወፅኣ ነበረት እሞ ክርስቲያን እንዳተሰቃዩ ተመልከተት። ወላ ሓንቲ ጥፋት ከይረኸቦም ንክርስቶስ ስለ ዘምለኹ ጥራይ ይሞቱ በቃ ተፈሪዶም ንኽቐተሉ ይውሰዱ ነበሩ።
ኣህዛብ ግብሮም ናይ እንስሳ ስለ ዝኾነ ርህራሄ የብሎምን። ሰማዕታት ደሞም ኣብ ፍቐዶ መንገዲ እንዳፈሰሰ ጸሊም ሰንሰለት ኣብ ክሳዶም ኣብ ኢዶም ኣብ እግሮም ገይሮም ይጎትዎም ነበሩ። ቅድስቲ ኣውፎምያ ነቲ ዝተገበረ ኩሉ ተመልኪታ ኣምሪራ ኣልቀሰት። ፈጢና ድማ ናብ መኮንን ቀሪባ ገሰጸቶ። ኣንታ ኣእምሮ ዝጎደሎ ስለምንታይ ንክርስቲያን ከምዚ ጌርካ ተሰቅዮም ኣለኻ? ኣምላኾም እኮ ጎይታ ክርስቶስ ተዓጋሲ እንተዘይከውን ነይሩ ብቕጽበት ካብ ገጽ ምድሪ መጥፈእካ ነይሩ በለቶ። ብድፍረታ ዝተገረመ መኮንን ንስኺኸ ንመን ኢኺ ተምሊኺ ክብል ሓተታ። ንሳ ድማ ሰማይን ምድርን ዝፈጠረ ስለና ክብል ኣብ ቀራንዮ ጎቦ ንዝተሰውአ ኢየሱስ ክርስቶስ እየ ዘምልኽ ክትብል መለሰትሉ። በታ ሰዓት ናይ መኮንን ቁጣዓ ኣብ ልዕሊ እዛ ቅድስቲ ነደደ። ነገር ግን ቁጣዓ ናይ ንጉስ ከም ቁም ነገር ስለ ዘይቆጸረቶ ምእንቲ ከሳቅይዋ ኣዘዘ። ወተሃደራት ንስግኣ ብዙሕ ኣሳቅይዋ። ብላቴና ኣውፎምያ ግን ጽንዕቲ ስለ ዝኾነት ኣይከኣልዋን። ኣብ መጨረሽታ ግን ኣብ እሳት ተቓጺላ ምእንቲ ክትነድድ ተፈርደት። እቲ እንስሳት እኳ ካብ መሬት ከፍ ኣብ ዝበለ ጊዜ ናብ ውሽጢ ወርወርዋ። ኣብ ማእከል ቆይማ ንነዊሕ ጊዜ ጸለየትሞ ድሕሪኡ ንገጻን ንመላእ ሰብነታን ስግኣን ብምልክት መስቀል ማዕቲባ ንነብሳ ናብ ኢድ እግዚኣብሔር ሃበት። ምእመናን ብኽብሪ ገኒዞም ድማ ቀበርዋ። በረኸታ ይሕደረና። ኣርኬ ድማ ከምዚ ይብል ሰላም እብል ለኣውፎምያ ህርይት ክበደ ሰናስል ነጺራ በክሳደ ሰማዕት ወሰበ ነድዕ ልባ በኣምላካዊ ቅንኣት መግዘፍቲ እያ ፈርሃ ወእያ ደነግጻ ስቅለት ወለኪፎታ ይክህለ እሳት። በረኸት ናይ ቅድስቲ ኣውፎምያ ምስክላትና ይኹን ኣሜን። ከምኡውን ናይ ቅዱሳን ኤስድሮስን ናይ ሰማዕት ቤዱልን ናይ ዘካርያስን ናይ ኣውሊንያን ናይ ዓይኒ ፀሓይ መዘከርቶም እዩ። ናይ ቅዱስ ሰማዕት የስጦስ እውን ዓጽሙ ዝተረኸበሉ ዕለት እዩ። በረኸቶም ምስኩላትና ይኹን ንዘለዓለም ዓለም ኣሜን። ኣምላኽናን ኢየሱስ ክርስቶስ በረኸት ናይ ነቢ ዮናስን ናይ ሰማዕታት ኣውፎምያን ናይ ኩሎም በረኸቶም ይኽፈለና ኣሜን። 17 ሓምለ ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ዮናስ ነቢ ካብ ከብዲ ዓሳ ነባሪ ዝወጸሉ፣ ቅድስቲ ኣውፎምያ ጻድቅን ሰማዕትን፣ ቅዱስ የስጦስ ሰማዕት ዓቢ፣ ቅዱስ ዘካርያስ። ወርሓዊ በዓላት ድማ ቅዱስ እስጢፋኖስ ሊቀ ዲያቆናት ቀዳማይ ሰማዕት፣ ቅዱስ ያዕቆብ ሐዋርያ ወልደ ዘብዴዎስ፣ ቅዱሳን አቦ መክሲሞስን ዲማቴዎስን፣ አባ ገሪማ ዘመደራ፣ አባ ጵላሞን ፈላሲ፣ አባ ለትጹን የዋህ፣ ቅዱስ ኤጲፋኒዮስ ሊቅ ዘደሰተ ቆጵሮስ። ሽዑ ገሊኣቶም ካብ መምህራን ሕግን ፈሪሳንን ኦ መምህር ካባኻ ትምህርቲ ክንርኢ ንደሊ ኣሎና በልዎ። ንሱ ግና ከምዚ ይልመለሰሎም እዛ ክፍእትን ዘማዊትን ወለዶ እዚኣ ንትምህርቲ ትደሊ ኣላ። እንተኾነ ብዘይ ትምህርቲ ነቢይ ዮናስ ካልእ ትምህርቲ ኣይወሃባን እዩ። ዮናስ ኣብ ከብዲ ዓሳ 3 መዓልትን 3 ለይትን ከም ዝገበረ ከምኡ ከዓ ወዲ ሰብ ኣብ ውሽጢ ምድሪ 3 መዓልትን 3 ለይትን ክገብር እዩ። ሰብ ነነዌ ብስብከት ዮናስ ተነሲሖም እዮም እሞ ብመዓልቲ ፍርዲ ነዛ ወለዶ እዚኣ ተንሲኦም ክፋረድዋ እዮም እምበኣር ካብ ዮናስ ዝዓቢእን እዚ ኣብዚ እንሆ። ማቴዎስ ምዕራፍ 12 ፍቕዲ 38 ክነንብብ ንኽእል። ኣሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ የንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ያሉ ዝኽረ ናይ ጻድቅ ንዓለም ዝነብር ዝወደቐ ዝነጠበ ኩሉ ዜማ ኮይነ ፊደል ብኣፈ ቅዱሳን ትጓን መላእክት ይተኣረመሊ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።